كما يكأنهم كبرات عزبتي كما مقصرتنا يتقدم حاجة نقرب صنعنا لو مدما بكل ترأس أتوكلنا خنزاروينا هذا العول صوت دمن كم مدما العول متن كوليسترول لابد من مالته كلمنا أبو تاونا جن هذا نجار كزاهركم ندلي إذا نزاروا لزلنا زيت محل على افتحاماتهم زيت محل على افتحامات بزوان أم كل خالن حانسا أمس حازو خادمة أم قص أرو من زدها بس لزوانه زين مقبار ما فلت أسل زادليا من الوقت نزلنا أربعة زلنا مزحات سوات كتكاتات لون كومد ما خد كومدون اللابو زوزح مدايو مسمى جاكوا مسمى كساس ساس رس لزوان دما انتهيتم ما جاكوا زول حطون أقداسي خون مارتون زر السنة قدم خلتا شحن 400 عامت هيبوكراتس زبال حكيم غريخاوني روسن تايزويل حماماتسي بقطع أملاخ زي كون الزمصو تايدا خابتن احنا انمقوا مقبن كبابن كومد ما عملنا نمزمصو يبل عملناتنا هذا كباب خلتا كابن مقوا مقب خابل قدم 100 عامت زغمت نبره توماس اديسون زبال كا تفلطوهم دارغا كلنا نفلطو كوانت زيبلنا سي بزحات يفلطو مخانو رغصنيا توماس اديسون شخص زخون موزاتات باتنت زحازه امريكاويو اسخا انتايل نيرو قدمي عامت مالته ناي مصا حقايم ناسي مدهاني زي كون زوزناس بيتي بحرياو منغدي كمنقو عسك غبريوم كاراي نغر ما نتوم تمحرالفت زبال حمامات دما طنقم فليطم እንዳት خلاخنايم كم نبرك غبريوم زبل لبوان يربو توماس اديسون مالت حجن تايت ابزي زارب زلن تايت بحرياو زبل زل توماس اديسون سي تبحرياو زبل زل سنتاي ببحرياو دي كنا نبر زلنا بزي بحرياو دنا نبر زلنا كما ባህላና توماس اديسون تاي مالت بحرياو نابرا اسكن نفسنا مس انساتات مواዳደራ እንስሳታት 100% በባህሪያው እንነብሮ መግቢያ አይብስልዎንም ጨው አይገብሩልን በርበሬ አይገብሩልን ቀማት ያጡልን አልኮል አይሰትንም ሽጋራ አይክሁንም እንተ ጦሚም ጥራህም ዝበልዑ ምጸገቡኻ አገድፉም ሰብ እንትኾይን ግን ይሰሳቅ ስለዝኾነ ዋላ ጸጊቡን ከለኹ በልዕ ኺድ እንተ ደኺሞም ይዕርፍዮም ሰብ እንትኾይን ግን ኣብ ስራሕውን ስለዝስሳቅ ዋላ ደኺሙን ከሎ ካብ ዓቐን ላዕሊ ክሰርሕ ኽእል زيت زي بحراو نقرأ سبحان እንስሳታት ዋላ አግራብ እንተጣዕመው ግን ተረአ ሓደገኛ ኮይኑ ረኺቦሞ ተንኪፎም እዮም ዝገድፍዎ ወዲ ሰብ ግን ሓደገኛ ምዃኑ ዋላ እንዳፈለጠ ሽጋራ ስቲ ካብ ዓቐን ላዕሊ ኣልኮል ድማ ይጥቀም ማለት እዚ ባህርያውን ዘይባህርያውን ዝበሃል ኣናባብራ ማለት ስለዚ መብዛሕትኦም ዞም ዘይተራገብቲ ሕማማት ዘይተመሓላለፍቲ ሕማማት ዝበሃሉ ከዓ ኣርጋኣ ከምዚ ዘተኮሩ ስለዝኾኑ ከምቲ ሂፖክራትስ ግሪኻዊ ሓኪም ዝበለን ከምዚ ቶማስ ኤዲሰን ዝብሎ ዘሎ ምዚ ምትእሳር ስለ ዘለዎ ኣገዳሲ ይኸውን ማለት ንኣብነት ሓደ ክነግረኩም ኣብዚ ደቂ ጓሌ ኣለዉ ክልተ ቆልዑ ደማርስን ፊልሞንን እዮም ዝበሃሉ እዞም ቆልዑ ደቂ 4-3 ዓመት እዮም ፀባ ክገዝአሎም ኢለ ንማርካቶ ከይደ ኣብ ማርካቶ ምስ ከድኩ ኣብኡ ሓደ መንእሰይ ረኺበ ሰንሰለት ኣብ ዝኽሳዱ ዓብዪ ሰንሰለት ገይሩ ዳርጋ ከምዚ ኩርኩር መእሰሪያ ትመስልታ ሰንሰለት እኳ ሕጂ ብዝኾነ ፀባ ደልየ ንርኢ እንታይ ዓይነት ኒዶ ኒዶ ኣለናወ
ናይ ዱባይ ኣለና 450 ናይ ስዑድያ ከዓ 650 ካብ ዲቲ ፍሪ ንገዝኦ ድማ ልዕሊ 700 ዝኾነ ዘለና ኒዶ እኮ እዩ ዝብለካ እዋ ኩሉ ኒዶ እኮ እዩ ከመይ ገር ዳ ፀባ ዳ በበይ እንደለ ናይ ስዑድያ ፀባ ናይ ኣሜሪካ ፀባ ናይ ኡጋንዳ ፀባ ዝበሃል ፀባ ደይኮነን ወዲ ከመይ ገር ዳ ዝቃየር ዘሎ ኢለ ሓቶሞ ካብ ዓሙን ላዕሊ ኮይኑ ወትሕቶ ንሱ እሞ ከመዮም ሸጥልና እቲ ብክብር ሸጥልና እቲ ካብ ሕስር ሸጥልና ከምኡ ዶ ኮይኑ እሞ ናይ ሆላንድ ከዓ ኣለካ ማለት እዩ ወት ናይ ሆላንድ ይትፈረለካ ዘለኹ ትቐንዲ ኣንሱ እንድዩ ጣዕሙ ከዓ በበይን እኮ ይብለኒ ብዝኾነ ፀባ ብባህርያዊ መንገዲ ክሪኦ ከለና ናይ ኡጋንዳ ፀባ ናይ ደቡብ ኣፍሪቃ ፀባ ናይ ገለ ፀባ ዝበሃል ማይ እውን ከምኡ ማይ ኤችቶ እያ ክልተ ሃይድሮጅን ሓንቲ ኦክሲጅን ጌርካ ማይ ትገብር ተወዲኡ መትሓዚ ክፈላለ ይኽእል እታ ማይ ግን ትልወጥ ኣይትኽእልን ፀባ እውን ከምኡ ተፀብሖ ኣነ ትሕሶ ናይ ፀባ ካብ ላም ወይ ካብ ጣል ወይ ካብ በጊዕ ዝመፅእ ወይ ካብ ገመል ኩሉ ፀባ እዩ ኣብ ቴክስት ቡክ ፀባ ክልካ ከሎ ፀባ እምበር እቲ ናይ ኡጋንዳ ፀባ ከምዚ ዝበለ እቲ ናይ ኣሜሪካ ፀባ ከምዚ ዝበሃል ነገራት የለን እንታይ ዳ ከምኡ ዝገብሮ ዘሎ እዛ ዝጠቐስናዮ ኣንትቦ እቲ ዘይባህርያዊ ነገራት ክኸውን ይኽእል ኣብ ፓኬጅን ናቱ ኣብ መተቐራይ ናቱ ኣብ ቀመማት ናቱ ኣብ ገለ ክኸውን ይኽእል እዚ ንባዕሉ ሓደ ካብቲ ሽግራት ክገብር ይኽእል ይኸውን ኢለ ግምት ኣነ ብርክዕ ተፀንዐየለን እቲ ናይ ስዑድያ ፀባ እቲ ናይ ዱባይ ፀባ እቲ ናይ ሆላንድ ፀባ ከመይ ምዃኑ ኣነ ኣይፈልጠን እየ ፍልሊ ግን ኣለዎ ማለት እዩ ብርግፅ እንታይ እዩ ተፈላለዩ ዘሎ ፀባ እንድሕር ኮይኑ ፀባ ደይኮንን እዚ ፓኬጅን ዝበሃል ኣብ ተሓዝኡ ኣብ ኢንዱስትሪ ዝግበር ዘይባህርያዊ ነገራት ኣብ ጥዕናውን ፀገማት ክገብር ይኽእል ዝብል ግምት ኣለኒ ኤኒዌይ ኣብ ናብቲ ቀንዲ ርእስና ክንከይድ ሕጂ ናብ ሃይፐርቴንሽን ኢና ክንጅምር ወይ ድማ ልዑል ፀቕጢ ደም ማለት እንታይ ማለት ልዑል ፀቕጢ ደም ፕሬዠር ክንብል ከለና እንታይ ማለትና ኢና ለንዲ ሃይፐርቴንሽን ብእንግሊሽ እንዳታ ዝበለፀት ትርጉም ናይታ ቃል ታ ፀቕጢ ደም ትብልሲ ትቀራርብ ዳ እምበር ብልክዕ ነታ ሃይፐርቴንሽን ትብል ትገልፀ እኳ ኮይና ኣይትስምዓንን ንዓይ ብዝኾነ ትርጉማ እንታይ እዩ ሓደ ተመጠነ ሓይሊ ኣብ ልዕሊ ካልእ ፅፍሒ ዝተወሰነ ስፍሓት ዘለዎ ፅፍሒ ብቐጥታ ክሃርም ከሎ ማለት እዩ ሓደ ተወሰነ ሓይሊ ንብል ኣለና ኣብ ልዕሊ ካልእ ፅፍሒ ዝተወሰነ ፅፍሒ ዘለዎ ብቐጥታ ክሃርሞ ከሎ ከምዚ እዚኣ ብቐጥታ እያ ዝሃርሞ ዘለኹ እታ ትሃርም ዘላ እዛ ኢደ እያ እታ ትህረም ዘለካ እዛ ፅፍሒ እዚኣ ሕጂ ኣብዚ እንታይ ንዕዘብ እቲ ፀፍሒ ናይቲ ዝህረም ዘሎ እንተ ንእሹ ኮይኑ እሞ እቲ ዝሃርም ዘሎ ዋላ ከም ዘለዎ ኮይኑ እቲ ሓይሊ ክልዕል ይኽእል እቲ ፀፍሒ ዘሎ ገይፍሕ ኣልዩ እንተር ኮይኑ ድማ እቲ ሓይሊ እቲ ፕሬዠር ከዓ ክውሕድ ይኽእል ማለት ክበዝሕ ክውሕድ ይኽእል ማለት ንኣብነት ውሕጅ እንተርእናዮ ኮይና ኣብ ፀቢብ ቦታ ሓያል ዝኸውን ኣብ ገፊሕ ቦታ ከዓ እንታይ ይኸውን እቲ ፀቕጢ ናቱ ወይ እቲ ፕሬዠር ናቱ ውሕድ ዝኸውን ስለዚ ፀቕጢ ደም ክንብል ከለና እውን ሰለስተ ኣገደስቲ ዝኾኑ ረቑሓይታት ኣለውና ኣባታትን ክንመፂና እቲ ትርጉሙ ግን ሓደ ሓይሊ ዝተወሰነ ሓይሊ ኣብ ልዕሊ ፀፍሒ ዝተወሰነ ስፍሓት ዘለዎ ብቐጥታ ክሃርሞን ከሎ ፐርፔንዲኩላር ክሃርሞን ከሎ እቲ ፀቕጢ ወይ ዝፍጠር ከዓ ፀቕጢ እንብሎ ማለት እዩ ኣዋ ሕጂ ኣብቲ ፀቕጢ ደም ፕሬዠር ኢና ነርና ፕሬዠር ከዓ እንታይ ኢና ነርና ኣንተ እንታይ ኢና ነርና ሓደ ሓይሊ ኣብ ሓደ ተወሰነ ስፍሓት ዘለዎ ብቐጥታ ክሃርሞን ከሎ ፀቕጢ ተፈጢሩሎ ኢና ንብል ሕጂ ደም ልቢ ኢልና ኣለና እታ ልቢ ብሓይሊ ወንጭፋ ምስ ሰደደቶ ክጭንጉዕ ከላ ኣብቲ መናድቕ ናይ ሰራዊር ደም እዩ ዝሃርም ምስ ሃረሙ ሕጂ ኣብኡ እቲ ፀቕጢ ዝፍጠር ዘሎ እንተ ደኣ ፀዓቀልይዎ ኮይኑ ፀቢበልዩ ኮይኑ እቲ ፀቕጢ ክልዕል እዩ እንተ ደኣ ሪላክስድ ኮይኑ ገፊዕልዩ ኮይኑ ከዓ ፀቕጢ ክውሕድ እዩ ማለት ከምኡ ክገብርዎ ዝኽእሉ ረቑሒታት ከዓ ኣለዉ ማለት እዩ ኣብ መንጎና ግን ክርድኦ ዝግባአና ገለ ሰብ ክትሓቶም እሞ እንታይ ይብሉ ደም እንድያ ዘላትኒ ብዙሕ ደም ኣላትኒ ከመይ ደኣ ብዙሕ ደም ኣላትካ ደም ብዙሕ ኣላትኒ ኮታ እንታይ ግዲ ይብሉ ሕጂ እንታይ ይመስሎም ሰባት ደም ብዙሕሲ ማለትስ ከምዚ ደቦምስ ወሲኹ ዘሎ ካብ 5 ሊትሮ ንላዕሊ ወሲኹ ዘሎ ኣይኮነን ንሱ ኣይውስኽን እዩ ካብ 5 ሊትሮ ኣበይ ክሰፍር እሞ እታ ኣካላትና ሰራዊር ደም 8,000 ኪሎ ሜትር ክኸውን ይኽእል ዝበልናየን ን5 ሊትሮ ደም ጥራሕ ንዝሕዛ ዓቐን ንሱ እዩ ንሰን ከማን ሓንሳ እንዳፀበባ ሓንሳ እንዳገፋሕን ዝሕዝኦ
تمقفح درجة له تنصبابون درجة له أنت زي كونه أكلاتنا خا 5 لتر نلعلي تبزح أشد اشتغل يوم سبات مالتي كون خيل لمبر دم بزح اللي هذا جريكان كوني ويفرق جريكان كوني هذا 3-4 تين كوني مالتها يكونن سقط دم يزبال إن فاكت تسقط دم تقولون أنتون تايل نرعنا سقط دم تقول قالون سي قال إذا مرض أي ترخبان نمبر تانا تقرنياس قرب كم قال زخانة تمثل بزخانة خاون العرق كتير نقدر الساعة حشت عليها مالتها بزح دم تقول ما مسراتهم كثير وين زي قبا دم زي بزح دم أي بزحني دم بمخنيات سقطي حنقول ناي سقطي العود سقطي دم زمص حمامات حمام لبن ابتقط على كن زارو لينا هذا خابتهم استراكون حمام لبن دو قنا حنقول ندي جن او عالم كساب حجي داتا حجي زلو كو دونغي زبل دارغا قرب ارغ زبل 12 مليون عمتاو سباتكم زموتي زبر تقند تنقناي مسناتهم دما سقطي دم كوينو العود سقطي دم كوينو نصب زفتر حمام لبن كم دما وقع حنقول مالته بعلم درجة أنا نزار وزلنا إذا حمام زي زيادة أبزوان زابي زر زلا أبتن معوار ذكوا هاجرات كابونا وخاب إيش أبز عشان أفريقيا يبزه عصرت 500 عام توصل له أبتن مع برا هاجرات بحال أوروبا نورث أمريكا كندا زلواجن التمام ده عنده واحد يخيد الله سلمت هيكون مخونا له بزه مجرد تروح والله هيكون من الوقت كل إتي نقحات نايت حورة تسب تكايدا تماغاغوا تأكلهم قصاص ويكون خلي لك تقومتو أبزي زمعوار زلو هاجرات دما وحدي نايتي فلتات نايزن نبرا زلنا خون خير مالتي anyway نابتا نمصع نابتا سقطت ولا ميكانيزم ود ما مسرح كما إلى أتفتر إذا العل سقط لهم كن زارب نفر هنا 3 أكلات أبزي أزواسو ألونا لب اللي حنتي سراور دمالو كوم دمالو مرت لبي 300 جرام يتخون بفلاي أو نورمال زخون 7 أثلت زي كون مرت أب أثلت قرب بيت ولا إذا أب حدا دقيق 7 كلتن جزء بجمجم ويد ما خاب 8 جزء أفريج جن ويد ما جمجم 7 كلتن جزء تهرم حنساك تهرم كلا حنتخبيات خون دميات تشنقو زخبيا شان ستلا مالتها اتي افريج زلو ناي نورمال سب ويدما اتلت زي كونه كاب 7 زبل ذا شان ستلا خا 100 دارغانا 100 تقرارب الله اكن مليمتر مبالنا كوبياتات زبلص 7 كردوم سلازخلنا كوبيا زمصو زلو اتلت اندار خوينم كن 920 تارم طيلا اما خميل دعات ناي اتلت نايتي نورمال سب اندام معري مصديو أبحان ترميت وسطنا يلبي 8 سي ومليمتر سخاب 8 عندنا نبزلا بحال نورمال زغنا أدارت مالتي ويدما أسمع أدام داخل السم مالن زارو بزلنا ما 7 كيلو كباب زمزن سبي أثلت نتخوينهم كل 900 أسرنا بالخبز صفيلي 00 يعني أثلت اللي بقسي لا تهرم حجة 3 أكلات اليوم زلونا سراور دم كم ندبال باللي بحجة 300 ملغرام تخون ويد ما خندج باط ايدا تخون اب حدا دقيق 7 كلتن غزي تهرم ويد ما 8 زلو 5 ناسو سلاز فارال غمغماو كن 7 كلتن غزي اتهرم اب حنت رميتكا كاب 8 ملي لتر زاكل تشنقع مالتي زيز دان تاي مالت حدا خبايا ذا شان ستلا خبايا 100 سلازي دارغانا باز قارب مالت ني اتلت خوينا مالك 100 غصاون ملي لترات مص زلا زير حجت ني اتلت اتهرار مقاس الى اتهرم ابدق 4 غصا زمشلتا زورو ودما غويت انتر خوينا 4 غزي ابدق تهرم اب نورمال سبكا 5
ገጻ ክሳብ 80 ክታርም ትኽእል ማለት anyway ስለዚህ ዝህርም እዚ ኣግምት ነእትዎ ካልእ ሰራውር ደም ኢና ክንከይድ ሰራውር ደም ገፋሕቲ ማእከሎት ፀበብቲ ተባሂሎም ኣብ ሰለስተ ከፊልና ኢና ንሪኦም ኣብ ኣካላትና ዘለዉ ሰራውር ደም ብምሉኦም ሓንቲ ሓደ እንተኒ ልቅቦም ነርና ካብዚ ንኣውሮጳ ንኾኑ ነይሮም 8,000 ኪሎ ሜትር ኣቢሎም ምኾኑ ዝብለካ እቲ መፅናዕታት ኣብ ዝተገብረ እዚ ከዓ ንባዕሉ እዞም ሰራውር ደም እዚኦም ድማ ቆምቲ ይኩን ምስ ኩነታት እንዳተዓፃፀፉ እዮም ዝኸዱ ሓንሳእ ግፍሕ ይብሉ ሓንሳእ ፅብብ ይብሉ ዝያዳ ጠለባ ዝህልወሉ እዋናት ምክቅጥፍ ተደልዮም ኮይኖም ፅብብ ይብሉ እንተዳ ሪላክስድ ኮንካ ዓሪፍካ ኣለካ ኮንካ ቁርቡ ግፍሕ ይብሉ ማለት እዚ ሕጂ ምስ እንታይ ይለዋወጥ ኣሎ ማለት እዩ ምስቲ ፀቕጢ ደም ግን ካብ ትሬንጂ ኣይርሕቑን እቲ ትሬንጂ ቅቡል ዝበሃል ኣለዎ እንድዩ ካብኡ ኣይርሕቑን እቲ ሳልሳይ ደም እዩ ኣብ ኣካላትና ዘሎ ደም ብሓፈሻ ሕጂ እውን ሓደ ኣግምት ክኣቱ ዝግብኦ መፅሓፍቲ ኩሉ ወይ ንዛረበሉ ዘለና ካብ ምዕራባውያን መፅሓፍቲ ወይ ናይ ኣሜሪካውያን ወይ ናይ ኣውሮጳውያን መፅሓፍቲ ናይ ዓድና ፅፁይ ዝኾነ መፅናዕቲ ንኤርትራውያን ዝምልከት ስለዘየለ ምስቲ ሓፈሻዊ ኢና ክንዛረብ እምበር ናይ ኤርትራዊ ዘሎ ደም ክንደይ ክኸውን ይኽእል ኢልና ኣብዚ ክነሳ ክንግብራ ንኽእል ኢና በቲ ሓፈሻዊ ኢና ንከይድና ስለዚ ካብ 5 ክሳብ 6 ሊትሮ ዝኸውን ሓደ ሰብ ኣብ ውሽጡ ደም ከም ዘለዎ ይዝረብ እዚ ሕዝና ኢና ሕጂ ፀቕጢ ደም ይልዕል ይትሕት ኖርማል ኣሎ ክንብል ንኽእል ማለት እዚ እቲ ኣገዳሲ ናይዞም ንብሎም ዝፀናሕና ክንደይ እቲ ልክዕ ዝበሃል ፀቕጢ ደም ኣብ ሓደ ሰብሲ እቲ ኖርማል ዝበሃልስ ክንደይ እዩ ኩሉ ዝግብኦ ኢና ንዛረብ ዘለና 120 ኣብ ልዕሊ 80 ኣልዩ እንተረ ኮይኑ ሓፈሻዊ ናይ ኩሉ ሰብ ቅቡል ኢኻ ትብሎ ግን ንሱ ጥራሕ ዘይኮነስ እንተደኣ ካብ 129 ክሳብ 140 ዘሎት ታልቢ ክታርም ከላ ወይ ድማ እቲ ታሕተዋይ መንገዲ ድማ ካብ 84 ክሳብ 90 ገፁ ይመፅእ ኣሎ እንድሕር ኮይኑ እዚ ናይ መጀመርያ ፀቕጢ ደም ተባሂሉ ክጥቀስ ይከኣል ፀቕጢ ደም ኣብ 4 ደረጃታት እዮም ናይ መጀመርያ ዝቃላቐል ዘሎ እቲ ልክዕ ፀቕጢ ደም ማእከላይ ከምኡ ድማ ብርቱዕ ፀቕጢ ደም እንዳተባሃሉ ይፈላለዩ ኣብኡ ዘርዝራት ብዙሕ ዘገድስ ዘሎ ኣይመስለን ንዓና ክጠቕመና ዝኽእል ፀቕጢ ደም እንተደኣ ጀሚሩ ኣልዩ ኮይኑ ካብ 120 ንላዕሊ ወይ ድማ ካብ 140 ንላዕሊ ወይ ካብ 139 ንላዕሊ እንተደኣ ሲስቶሊክ ዝበሃል እቲ ዝሃርም ዘሎ መፅአሉ ኮይኑ እዚ ኣገዳሲ እዩ ዶክተር ቪሰንት ዝበሃል ኣብ ሂስተን ዩኒቨርሲቲ ፕሮፌሰር እንድዩ ብዛዕባ ሃይፐርቴንሽን ብዙሕ ዘፅንዕ ሰብ እዩ እሱ ቀሊል ዝበሃል ፀቕጢ ደም የለን እዩ ዝብል ንኩሉ ዓይነት ፀቕጢ ደም ክንከታተሉ ክንቆፃፀሮ ዝግባአና መር ቀሊልና ክንገድፎ ንኽእል ኣይኮኑን ብዝኾነ ግን ሬንጅ ግን ካብ 129 ኣብ ልዕሊ 80 ወይ ድማ ክሳብ 149 እዚ ሓደ ካብ መበገሲ ናይቲ ፀቕጢ ደም ዝበሃል እዩ ቀዳማይ ደረጃ ዝበሃል ፀቕጢ ደም እዩ ካብኡ እንዳለዓለ ኣብዚ ከዘሎ እዋናት ግን ኣብቲ ካልኣይ ደረጃ ክመፅእ እዩ ካብኡ እንዳኸደኻ ሳልሳይ ራብዓይ እንዳበልናኻ ንከይድና ስለዚ እቲ ራብዓይ ደረጃ ካልኣይ ሳልሳይ ደረጃ ዝብሉ ዘገድሰና ኣይኮን እንተደኣ ጀሚሩ ኣሎ ይኮን ፀቕጢ ደም እዩ ንዑ ክንከታተሎ ስለዝግበአና እዚኣ ክንገዳሲ ክውሰድ ኣለዎ ማለት እዩ ኦኬ ሕጂ እቲ ፀቕጢ ከመይ ኢሉ ዝፍጠር ዘለዎ መካኒዝም ኣለዎ ሕጂ ፀቕጢ ደም ኣብ ዘለዎ ንኣብነት 120 ኣብ ልዕሊ 80 እንተደኣ ክኸውን ኮይኑ ኖርማል ንብሎ ዘለና እዚ ከመይ ገይሩ ይተሓዝ ኣለዎ ከመይ ገይሩ ቋሚ ዝኾናዎ ነዚ ቋፃፀሩ ዝኽእሉ ብዙሓት መካኒዝም ወይ መስርሕ ኣብ ኣካላትና ኣለዎ እቲ ቀንዲ ተቋፃፃሪ ካብ ልቢ ውፅእ ክትብል ከለኻ ኣብ ኦርታት ዝበሃል ቦታ ሓንቲ ነቑጣ ኣላ ነቲ ደም በኣ ክሓልፍ ከሎ ተንብቦ እሞ እንተደኣ ውሒዱ ኣልዩ ኮይኑ ሰራውር ደም ኣፅቢባ ከምዚ ልዕል ትገብሮ እንተደኣ ፀቢቦ ኣልዩ ኮይኑ ድማ ሰራውር ደም ኣግፊሓ ከምዚ ዝሕል ትገብሮ ማለት እዚኣ ጥራሕ ኣይኮነትን ካልእ ኣብዚ ካራቶይድ ኣርተሪ ትበሃል እውን ኣላትና እሳ እውን ልክዕ ምስታ ናይ ኣርታ ተሳንየን እሳ እውን ታች ከም ታች ንሕሰቦ እታ ደም ክሓልፍ ከሎ ነቲ ፀቕጢ ደም ይቆፃፀሮ እየን እዚ ሓደ መቆፃፀሪ መካኒዝም እዩ ካልእ ነዚ ክቆፃፀር ዝኽእል ድማ ኣድረናሊን ዝበሃሉ ኣብ ኮላሊት ዝርከቡ ሆርሞናት ኣለውና እዚኦም ሆርሞናት እዚኦም እውን ንሰራውር ደምን ንልቢ የቐልጥፍዋ ንሰራውር ደም ድማ ከም ዝቐልጥፍ ይገብርዎ ማለት እንታይ ማለት እዩ ኣብ ግዜ ሓደጋ ኮነሉ እዋናት ዝያዳ ኤነርጂ ስለ ዘድልየካ ቁልጡፍ ከዓ ክኾን ስለ ዝግብኦ እቲ ዲስትሪቢሽን ናይ ደም
يصبوا مالت شون جزيوت سقط لهم كا يدعل تما خون سخيل جن بقص عليهم يقصر على تخونو اتصال ساي درجة مقاصات خون سخيل دما أب كلاليت اللونا رينين زبال هاد إنزيم الله إذا إنزيم زين سرا وردم يصب بزيون شون ماين دما أكندي بجبو إن قدام زوجة تعاقب بتأتو كم زولي جورما سات سقط لهم كأخذ اللي خون مالته زيهم تم كندي أقدس زبالو مقاصر اتصال ساي درجة فوليومي مالت تعاقد نايت دمي اتدام تدا وي بوصات وي بتملاس وي بقاصلو بستفر على مخنياتات فساس قاب اكلاتنا يطفى قالوا تدا خوينو اتي 5 لتر زنبره وي 6 لتر زنبره يحد سلازلو تسقطم دما يورد مالت بانصارون تدا تدم بغبوتي شنتي وي دما ጨው بغد نغدام بغب اي وصنالين تخونخا انتي مالتي فوليوم وي تقصي نايت دم يبزح سلازلخا ازيون كل ادخل مالت إذا من تم كندين نسقط دم كي خقازات رو زخلو مالته أوكي حجنا تانك نخد